የቐንየለይ ዝተዋሃበኒ ዕድል። ብትክክል ካብቲ ናይ ሓደ ዓመት ካብቲ ጅመር ጀሚሩ፣ ዳርጋ ካብቲ ጅመር ጀሚሩስ ብዙሕ ካሜራማናት እዮም ተሳቲፎም፣ ግን ከም ዕድል ዝበዝሐ ቦታ ተሳቲፈ እየ። ግን ኣነ ኣብዚኣ ሰብ ኣብዚ ዓመት ክኽበር ተሎ ከምዚ ክንርኢ ተለና ቀሊል ይመስሎ ይመስል። በየማነ የማነ ሕሉፍ ተበግሶ ሓሳብ ብእግሩ እናተጓዓዘ ሰባት እናኣለሸ ንከምዚ ዓይነት ነገራት ዘዳሉ ሰባት ብምትእላሽ ዓብዪ ፃዕሪ እናገበረ ዝመፀ እዩ። ካልኣይ እቶም ሰብ ሞያ እውን፣ እቶም ሰብ ሞያስ ምስቲ ዝነበረ ክባን ዕፅዋን ካብ ባዕሎም ፀጋ ከም ቀሊል ነገር ስለተናገረቶ ካበይ ይመፅእ እቲ በጀት ንባዕሉ ይጨንቀኒ፣ ኩሉ ሻዕ ደሞዝ የለ ገለ የለን። ግን ካብ ዘምፅኦም ፅኦም በቃ ንተመልካታይ ንምሕጓስ ንተመልካታይ ንከምህር ዝገብርዎ ፃዕሪ ኣነ የድንቕ፣ ብጣዕሚ እየ ዘድንቕ፣ ብጣዕሚ ክምስገን ዝግባእ። መብዛሕትኡ ግዜ ክስራሕ ተሎ ንሕና ካሜራማናት ብድሕሪት ስለ እንኸውን ሕድሕድ ነገር ትስራሕ ነገር ትሪኣ ኢኻ፣ ትሓርፍ ክትበልዖ ደስ ይብለካ እሞ ክትበልዕ። ዳሕራይ ግን ይቕረብ እሞ ሰባት በሊዖም ገለ ገለ ምስ ወድኡልካ እስኻ ትኸድ። እዚኣ ብጣዕሚ ተናድደኒ ነገር ተጓንፎ እኒሄኒ። ኣብቲ ናይ መጀመርያ ቤት ፅሕፈት ሕርሻ እዩ። ኣብ ቤት ፅሕፈት ሕርሻ እዩ ነይሩ። ዳሕራይ ንሕና ንሰርሕ፣ ይብላዕ ይስተ፣ ይብላዕ ይስተ ምናምን ኩሉ ፀጋ ነይራ ሽዑ ግዜ እና ካልኦት እውን ነይሮም። ሓንቲ ግን ፅሟቕ ተሪፋ ነይራ፣ ብናበለስ እያ ተሰሪሓ መስለኒ፣ ኮፍ ኢላ ኣላ። ርእየያ ክሰትያ ደልየ። ዳሕራይ እታ ካሜራ ሒዘ ቀሪበ ቅርብ ኢለስ፣ "ዋ፣ እዚኣ ክሰትያ ሰብ ኣሎ ድዩ?" ኢለያ ንፀጋ ማለት እዩ። ፀጋ ኣይተረዳእን። "እወ፣ ኣነ ባዕለይ ዘይሰትያ" ኢላ ግብ ኣቢላታ። ዳሕራይ ስኢለ ገፀ ዜረ። እዚኣ እኒኣትና።